ኣለኹ። ኣነ ዘለኹ። ዘንብረኒ ኣለኻ። ቀለበይ ኮይኑ ኣሉ። ካብ ብሩኻት ኣእዳውካ። ቀለበይ ኮይኑ ኣሉ። ካብ ብሩኻት ኣእዳውካ። ዓለማውያን ቀላጽምካ ደጊፈናኒ ኣለዋ። ቀላጽምካ የዕሪፈናኒ። ቀላጽምካ የዕሪፈናኒ ኣለዋ። ቀላጽምካ የዕሪፈናኒ። ቀላጽምካ የዕሪፈናኒ ኣለዋ። ቀላጽምካ የዕሪፈናኒ። ቀላጽምካ የዕሪፈናኒ ኣለዋ። ቀላጽምካ የዕሪፈናኒ ኣለዋ። ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ዘመን። ብኣኻ ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ዘመነ። ንዓኻ ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ዘመነ። ንዓኻ ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ዘመነ። ንዓኻ ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ህይወተይ። ንዓኻ ተወኪሉ ዝሓፈረ ኣይረኹን፣ ኣይረኹን ኣብ ዘመነይ። ንዓኻ ተወኪሉ ዝሓፈረ ኣይረኹን፣ ኣይረኹን። ይሕለሉ ኣባጽሕ ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ኣብ በረኽቲ ይመላለሱ። ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ይደኽሙን ይሕለሉ ኣባጽሕ ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። እቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ዝጥምቱ ገጾም የንጸባርቑ። ካባኻ ዝተላዕለ ድምጺ ካብ ገጾም ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ ክብርኻ ገጾም ይርአ። ናይ ሓጎስ ጽጋብ ኣሎ፣ ኣብ ገጽካ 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 ናይ ሓጎስ ጽጋብ ኣሎ። ዘለኣለም ህይወት ኣሎ፣ ምሳኻ ዘለኣለም ሰላም ኣሎ፣ ምሳኻ ዘለኣለም ሰላም ኣሎ፣ ምሳኻ ዘለኣለም ሰላም ኣሎ፣ ዘለኣለም ሰላም ኣሎ፣ ምሳኻ ዘለኣለም ህይወት ኣሎ፣ ምሳኻ ዘለኣለም ህይወት ኣሎ፣ ምሳኻ ዘለኣለም ኣሎ። ዘጥምቶ ጾም የንጸባርቕ ካባኻ ዝተላዕለ ክብርኻ ኣብ ገጾም ይርአ። ናባኻ ዘጥምቱ ገጾም የንጸባርቕ ካባኻ ዝተላዕለ ክብርኻ ኣብ ገጾም ይርአ። ዘጥምቱ ገጾም የንጸባርቕ ካባኻ ዝተላዕለ ክብርኻ ኣብ ገጾም ይርአ። ንዓለም ኣሎ፣ ኣባኻ ዘለኣለም ፈውሲ ኣሎ፣ ኣባኻ ዘለኣለም ፈውሲ ኣሎ፣ ኣባኻ ዘለኣለም ፈውሲ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ትርጉም ምንባረይ ንስኻ ኢኻ። ምንባረይ ፈትዩስ ኣለኻ፣ ምንባረይ ፈትዩስ ኣለኻ፣ ምንባረይ ፈትዩስ ኣለኻ፣ ምንባረይ ጸቢቑስ ኣለኻ። ምንባርና ዘጸበቕካ ጎይታ ስምካ ይባረክ። ትርጉም ምንባርና ንስኻ ጥራይ ኢኻ። ትርጉም ምህላውና የሱስ ወዲ ኣምላኽ ንስኻ ስለ ዘለኻሉ ህይወትና ጸቢቑ እሞ ነኽብረካ ኣለና። እስኻ ተዘይህሉ እንታይ ምሃመሰልና እግዚኣብሔር? እስኻ ተዘይትራኸበና ኣበይ ምሃለና? ነቲ ዘድሓነና ስምካ ክብሪ ንብሎ ኣለና። ንሰግደሉ ኣለና እግዚኣብሔር። ብርግጽ ትርጉም ምንባረይ ንስኻ ኢኻ። ትርጉም ምንባር ኣሕዋተይ ንስኻ ኢኻ እሞ ነኽብረካ ኣለና። ብሰላም ንኣቱ፣ ብሰላም ንስነ፣ ብሰላም ንወጽእ ኣለና። እስኻ ምሳና ስለ ዘለኻ ተመስገን። ክብሪ ኩሉ ንዓኻ ንብለካ ኣለና። መንፈስ ቅዱስ ክበር፣ ምሕረተኛ ኣምላኽ ክበር፣ የሱስ ወዲ ኣምላኽ ክበር። ኣብ መቕደስካ ይእቶ ኣምልኾና፣ እልልታና ኣብ መቕደስካ ይእቶ። ነኽብረካ ንዕልለልካ ኣለና። እግዚኣብሔር ካብዚ ንላዕሊ እንተዝህሉ ምሃብናካ እሞ ክብሪ ንዓኻ ይኹን ንብለካ ኣለና። ተመስገን እግዚኣብሔር። እግዚኣብሔር ኣምላኽ ብኣኻ ኣለና፣ ንዓኻ ድማ ንነብር። ዝያዳ ኩሉ ንፈትወካ ኢና የሱስ ወዲ ኣምላኽ። ድኻምና እንተዘይኮይኑስ ነፍቅረካ ኢና እሞ እግዚኣብሔር ኣምላኽ ምሳና ስለ ዘለኻ ተመስገን። ክብሪ ኩሉ ድማ ንስምካ ይኹን። ሃሌሉያ፣ የሱስ ወዲ ኣምላኽ እዩ። እስከ ንኣምላኽ ንሓንሳእ እልልታ ክንህቦ ኢና። ጸላኢና እናሰምዐ የሱስ ወዲ ኣምላኽ ንሱ በይኑ ጎይታ እዩ። ሃሌሉያ። እግዚኣብሔር ይባረኽ። ካብ ዘለናዮ ተሲእና ከም ሓያል ጅግና ሰራዊት ተዋጋእቲ ኮይንና ንኣምላኽና ክብሪ ክንህብ ኢና። እግዚኣብሔር ይባረኽ። ሃሌሉያ። ኣውታር ብዘለዎ በገና ክባርኾ እየ ንስምካ እንደገና፣ እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና፣ እንደገና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና፣ እስከ እንዳሸብሸብና። 10 ኣውታር ብዘለዎ በገና ክባርኾ እየ ንስምካ እንደገና፣ እንደገና። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ ነገር። ሰናይ፣ ሰናይ፣ ኧረ መን እዩ ንሱ? ሰናይ፣ ሰናይ፣ ሰናይ ምዃኑ ጥዒመዮ፣ ሰናይ ምዃኑ። ኧረ ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ። ኣቦ፣ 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 ኣቦ ምዃኑ ጥዒመዮ፣ ኣቦ ምዃኑ እነግር። ሰናይ፣ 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 ሰናይ ምዃኑ ጥዒመዮ፣ ሰናይ ምዃኑ እነግር። ርኢኹሞ ዶ? ርኢኹሞ ዶ? ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። እስከ ኣውጅ ሎሚ። ርኢኹሞ ዶ? ኣምላኽ ናተይ መመሊሱ ሰላም ክገብረላ ነዛ ቤተይ። ርኢኹሞ ዶ? ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ርኢኹሞ ዶ? ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ናይ መወዳእታ ኣይኮነን ተጀሚሩ ዘሎ፣ እዚ ኣምላኽ ክብሪ ንዓይ ዝገበሮ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። ናይ መወዳእታ ኣይኮነን ተጀሚሩ ዘሎ፣ እዚ ኣምላኽ ክብሪ ንዓይ ዝገበሮ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንቃንየሉ ኢና። ገና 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 እግዚኣብሔር ገና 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 እግዚኣብሔር ገና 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 ኣምላኸይ ገና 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 ኢየሱሰይ ገና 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 ድንቅን መስተንክርን ኣብ ሰማይ፣ ኣብ ምድሪ፣ ትሕቲ ምድሪ ስልጣን ኩሉ ናትካ ዝኾነ፣ ኩሉ ከኣሊ ዘላለማዊ ቅዱስ እግዚኣብሔር ኣምላኽና፣ ብመድሓኒና ብየሱስ ክርስቶስ ሽም ነመስግነካ ኣሎና። ብሓቂ እግዚኣብሔር ንስኻ ሰናይ ኣምላኽ ኢኻ፣ ጽቡቕ ኣምላኽ ኢኻ። ነገርና ኩሉ ስለ ዘጸበቅካ ብየሱስ ስም ልዕል ነብለካ ኣሎና። እግዚኣብሔር ጎይታ ሰራዊት ኣቦ፣ ኣብ ምድሪ ዘለዉ ቅዱሳን ክቡራን እዮም፣ ባህገይ ኩሉ ድማ ኣብኣታቶም እዩ ዘሎ በልኩ ኢልካ፣ እግዚኣብሔር ኣቦ ባህግኻ ኣባና ክኸውን ፈቲኻ፣ ብየሱስ ክርስቶስ ስም ልዕል ነብለካ ኣሎና። ምንጪ ኩሉ ጽቡቕና፣ ምንጪ ኩሉ በረኸትና፣ ምንጪ ኩሉ ሰላምና፣ ምንጪ ኩሉ ደሓንና ዝኾንካ ኣምላኽ ኣቦ ጎይታ የሱስ፣ ሃለሉያ! ስምካ ንዘለኣለም ይባረኽ። ኣብ ታሪኽ ኩሉ እግዚኣብሔር ንስኻ ንህዝብኻ ንኸንቱ ኣኪብካ ስለ ዘይትፈልጥ፣ እግዚኣብሔር ንህዝብኻ ክትእክብ ከለኻ ንህዝብኻ ዝኸውን ነገር ኣዳሊኻ ኢኻ ትእክብ እሞ፣ በዛ መዓልቲ እዚኣ ድማ እግዚኣብሔር ኣምላኽና ንህዝብኻ ዘዳለኻዮ በረኸት ክልቀቕ ብኢየሱስ ክርስቶስ ስም እጽሊ ኣለኹ። ሃሌሉያ! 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 እግዚኣብሔር ኣምላኽና ኣብ ማእኸልና ስለ ዘለኻ ተመስገን። ቃልካ ኣብ ማእኸልና ክኸውን ስለ ዝፈተኻ፣ መንፈስካ ኣብ ማእኸልና ክኸውን ስለ ዝፈተኻ፣ ሓይልኻን ክብርኻን ኣብ ማእኸልና ክኸውን ስለ ዝፈተኻ፣ እግዚኣብሔር ኣቦ ብግርማ ክብሪ ኣብ ማእኸልና ክትመላለስ ስለ ዝፈተኻ ብኢየሱስ ስም ንባርኸካ ኣሎና። እግዚኣብሔር ኣቦ ብሓቂ ንስኻ ብግርማ ክብርኻ ኣብ ማእኸልና ኣለኻ። የዒንትና ተኸፊቱ ክንርእየካ ብኢየሱስ ክርስቶስ ስም ክትረድኣና ንጽሊ ኣሎና። እግዚኣብሔር ክንርእየካ ስለ ዝኾንና ድማ ተመስገን። ክብሪ ኩሉ ንኣኻ ይኹን ብኢየሱስ ስም፣ ኣሜን። እግዚኣብሔር ይባረኽ። የሱስ ጎይታ እዩ። ትሰርሕ ኣላ ድያ እዛ ኣብ እዝነይ ደላ? ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ከመይ ቀኒኹም? ደሓን ዶ ቀኒኹም? ስም ኣምላኽና ንዘላለም ይባረኽ። ሎሚ ምሳኻትኩም ኮይነ ዝመሃሮ ትምህርቲ ተልእኾ ቤተክርስትያን ዝብል ኣርእስቲ ክንመሃር ኢና። ተልእኾ ቤተክርስትያን ወይ ድማ ናይ ቤተክርስትያን ተልእኾ። ተልእኾ ኣለኒ እስኪ በሉ። ተልእኾ ኣለኒ በሉ። እግዚኣብሔር ይመስገን። ኣይትፍርሑ ኣጆኹም፣ ተልእኾ ኣለኩም። እግዚኣብሔር ይባረኽ። ኣሜን። ኩላትና ከም ንፈልጦ ከም ንርድኦ ቤተክርስትያን ናይ ክርስቶስ ኢየሱስ ኣምባሳደር ኮይና ናይ እግዚኣብሔር ሓሳብ፣ ናይ እግዚኣብሔር መደብ፣ ናይ እግዚኣብሔር ምኽሪ ኣብ ገጽ ምድሪ ክትፍጽም ብእግዚኣብሔር ኣምላኽ ተሓርያ ብመንገዲ ጎይታ የሱስ ክርስቶስ ዝተመስረተት ኣካል ክርስቶስ እያ። ኣሜን። ንቤተ ክርስቲያን እግዚኣብሔር ሓርይዋ ብመንገዲ ወዱ የሱስ ክርስቶስ ገይሩ ድማ መስሪትዋ። ንምንታይ ዕላማ እንተ ደኣ ኢልኩምኒ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ ኣብ ገጽ ምድሪ ክትፍጽም። እግዚኣብሔር ይመስገን። ስለዚ እግዚኣብሔር ዕላማ ነይርዎ ቤተ ክርስቲያን ክገብር ከሎ። ዕላማ ነይርዎ። በጋጣሚ ይኮነን ወይ እውን ይኹን ተባሂሉ ይኮነን ገይርዎ። ዘላለማዊ ምኽሪ፣ ዘላለማዊ ሓሳብ፣ ዘላለማዊ ዓላማ ነይርዎ። ዓላምኡ መታን ክገብር ኣብ ገጽ ምድሪ እግዚኣብሔር ንቤተ ክርስቲያን መስሪትዋ። ስለዚ ብተዘዋዋሪ መንገዲ ንስኻትኩም በጋጣሚ ይኮንኩምን ናብ ገጽ ምድሪ መጺኹም። ኣሜን። ኣነ እስኪ በሉ፣ በጋጣሚ ዘይኮነ ብመደብ ኣምላኽ ንዕላማ እግዚኣብሔር ክነብር እየ ዝመጻኹ። ኣሜን። ይመስለና ኸውን እዩ ኣሕዋተይ፣ ኣቦናን ኣዴናን ስለ ዝተመርዓዉ ዝመጻና ይመስለና ይኸውን። ብኸምዝን ከምትን በጋጣሚ ናብ ገጽ ምድሪ ዝመጻና። ናብ ገጽ ምድሪ ክንመጽእ ከለና ዘለኣለማዊ ምኽርን ዘለኣለማዊ ሓሳብን ዘለኣለማዊ ፍቓድ እግዚኣብሔርን ኣብ ህይወትና ነይሩ እዩ። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። ስለዚ እምበኣር እግዚኣብሔር ንቤተ ክርስቲያን በዚ መንገዲ እዚ እዩ መስሪትዋ። መበገሲ ጥቕሲ ኤፌሶን ቀዳማይ ምዕራፍ ካብ ፍቕዲ 1 ኣትሒዝና ከነንብብ ኢና። ኤፌሶን ቀዳማይ ምዕራፍ ፍቕዲ 1። ፍቕዲ 1፣ I'm sorry፣ ቀዳማይ ምዕራፍ ፍቕዲ 6 ክብል እየ። ይቕሬታ። ኤፌሶን ቀዳማይ ምዕራፍ ፍቕዲ 6። በቲ ፍቁር ብእኡ ዝጸገወና ንውዳሴ ክብሪ ጸግኡ ክንኮኖ ብፍታው ፍቓዱ ብክርስቶስ ኢየሱስ ንርእሱ ውሉድ ክንከውን ቀደም፣ ቀደም፣ ቀደም ዝተመደብናሉ ዕላማ ኣብዚ ክንሪኦ ከለና ንውዳሴ ክብሪ ኣምላኽ መታን ክንከውን እዩ። ኣይሰልችኹም ደድሕረይ ክትብሉ እንተሓተትኩኹም መታን ክስወጠና፣ መታን ክርዳኣና፣ ከይተረዳኣና ድማ ከምኡ መታን ክንከውን እዩ። እግዚኣብሔር ይመስገን። ኣሜን። ስለዚ ኣነ በሉ ንውዳሴ ክብሪ ኣምላኽ ክኸውን ቅድሚ ምስራት ዓለም ዝተመደብኩ፣ ነቲ ዝተመደብኩሉ ዓላማ ክነብር ብክርስቶስ ኢየሱስ ዳግም ዝተወለድኩ። ኣሜን። እግዚኣብሔር ይመስገን። ንኽብሪ ውዳሴ ኣምላኽ ክትከውን ቅድሚ ምስራት ዓለም ቀደም ተመዲብካ፣ ነቲ ዝተመደብካሉ ዓላማ ኣብ ገጽ ምድሪ ክትነብር ድማ ብክርስቶስ ኢየሱስ ዳግም ተወሊድካ። ስለዚ እምበኣር ሰብ ዳግም ከይተወልደ ነቲ ዝተፈጥረሉ ዕላማ ክነብር ፍጹም ኣይክእልን እዩ። ከመይ እንተኢልኩምኒ፣ ኩሎም ሓጢኦም ክብሪ ኣምላኽ ስኢኖም። እግዚኣብሔር ንሰብ ንኽብሪ እዩ ፈጢርዎ ነይሩ። ብምኽንያት ክብሪ ግን ካብ ዕላማ እግዚኣብሔር ወፂኡ። ስለዚ ሰብ ነቲ እግዚኣብሔር ዝመደበሉ መደብ ንዕላማ ኣምላኽ ክነብር እንድሕር ኮይኑ ዳግም ብክርስቶስ ኢየሱስ ክውለድ ክኽእል ኣለዎ። ሎሚ ኣብዚ ቤት እዚ ተኣኪቡ ዘሎ ህዝቢ ኩሉ ብክርስቶስ ኢየሱስ ዳግም ዝተወልደ እዩ። ብክርስቶስ ኢየሱስ ዳግም ዘይተወልደ እንተልዩና ድማ ኣብቲ ናይ መወዳእታ ጻውዒት ክንገብር ኢና። እግዚኣብሔር ይመስገን። ስለዚ እምበኣር ዳግም ዝተወለድኩምሉ ምኽንያት ንዕላማ እግዚኣብሔር መታን ክትነብሩ እዩ። እግዚኣብሔር ይመስገን። ፍቕዲ 12 ወሪድና ክንርኢ ኢና። ኤፌሶን ቀዳማይ ምዕራፍ ፍቕዲ 12። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብእኡ ረኸብናዮ። እግዚኣብሔር ይመስገን። እግዚኣብሔር ይመስገን እየ ዝበልኩ። ስም ኣምላኽና ንዘለኣለም ብሩኽ ይኹን። የሱስ ክርስቶስ ጎይታ እዩ። እንታይ ይብል ኣሎ እቲ ጽሑፍ? ንውዳሴ ክብሪ ርስቱ ክንከውን ቀደም ተመዲብና፣ ነቲ ዕድል ርስቲ ድማ ብእኡ ረኺብናዮ። እንታይ ኢለ ገሊጸዮ ኣለኹ ኣነ ነዚ? ንውዳሴ ክብሪ ርስቱ ክንከውን ዕድል ወይ ድማ ሎቶሪ በጺሕና። ነዚ ድማ ብኡ ረኺብናዮ። ስብሓት ንሽሙ ይኹን። ንስኻትኩም ንውዳሴ ክብሪ ኣምላኽ ክትኮኑ ካብ እግዚኣብሔር ዝተዳለወ ዕድል ወይ ሎቶሪ ዝበጽሓኩም ክቡራት ህዝቢ ኢኹም። ስብሓት ንሽሙ ይኹን። ኣሜን። ዕድል በጺሕና፣ ርስቲ በጺሕና። እግዚኣብሔር ይመስገን። ዳዊት እንታይ ኢሉ? ኣብ ባህ ዘብል ዕጻ በጺሕኒ፣ ኧረ ክንደይ ጽቡቕ ርስቲ። እግዚኣብሔር ይመስገን። ሃሌሉያ። ንውዳሴ ክብሩ ኢኻ ተፈጢርካ፣ ግን ንውዳሴ ክብሩ መታን ክትከውን ከኣ ሎቶሪ በጺሒካ። እቲ ሎቶሪ ከኣ ባዕልኻ ኣይኮንካን ኣምጺኻዮ፣ ብኡ ረኺብካዮ። ስብሓት ንሽሙ ይኹን። ኣሜን ዶ? ኣሜን ዶ? ኩሉ ካብኡ፣ ኩሉ ብእኡ፣ ኩሉ ድማ ክብሪ ንጎይታ የሱስ ይኹን። ፍቕዲ 14። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ንውዳሴ ክብሩ ዕርቡን ርስትና እዩ። ንውዳሴ ክብሩ ኢሉ ከም ዘድሓነና መታን ከነረጋግጽሲ ዕርቡን ድማ ሂብና። እግዚኣብሔር ይመስገን። ኣሜን። መረጋገጺ ንውዳሴ ክብሪ ኣምላኽ ተባሂልካ ከም ዝተፈጠርካ ወይ እውን ከም ዝተመደብካ መረጋገጺ መታን ክትረክብ ዕርቡን መንፈስ ቅዱስ ተዋሂብካ። ስብሓት ንሽሙ ይኹን። ስብሓት ንሽሙ ይኹን። በዘን ሰለስተ ዝረኣናየን ነጥቢ ብዘየጠራጥር መንገዲ ንስኻትኩም ንውዳሴ ክብሪ ኣምላኽ ተባሂልኩም ከም ዝተፈጠርኩም ክትፈልጥሎም ይግባኣኩም። እግዚኣብሔር ይመስገን። ኣሜን። ተራ ሰብ ኣይኮንኩን በሉ። ኣሜን። ተራ ሰብ ኣይኮንኩን በሉ። ሃሌሉያ። እግዚኣብሔር ይመስገን። ስለዚ ኣርእስተይ እንታይ ኢለኩም ኣለኹ? ተልእኾ ናይ ቤተ ክርስቲያን። መእተዊ እየ ክገብር ጸኒሐ፣ መኽፈት ሸውሃት። እግዚኣብሔር ይባረኽ። ኣሜን። ክብሪ ንጎይታ የሱስ ይኹን። ስለዚ ናይ ቤተ ክርስቲያን መስራቲ መን እዩ? ጎይታ የሱስ ክርስቶስ እዩ። ኣብ ማእኸላ ኮይኑ ተልእኾኣ ክትፍጽም፣ ዘይጠፍእ ሞተር ኮይኑ ዘንቀሳቕሳ፣ ዝመርሓ፣ ዘበርትዓ ድማ መንፈስ ቅዱስ። ስብሓት ንሽሙ ይኹን። ኣሜን ዶ? ኣሜን ዶ? ናይ ቤተ ክርስቲያን መስራቲ የሱስ እዩ። ሓይላ ድማ መንፈስ ቅዱስ። እግዚኣብሔር ይባረኽ። ስለዚ ኢሉ ጎይታ የሱስ ክርስቶስ ንማሕበረይ ኣብዚ ከውሒ እዚ ደጌታ ሲኦል ድማ፣ ሃሌሉያ፣ ማንም ክሕይላ ዘይክእል፣ ማንም ክብርትዓ ዘይክእል፣ ኣብ ልዕሊ ኩሉ ምልኪ ዘለዋ፣ ኣብ ልዕሊ ኩሉ ስልጣን ዘለዋ። ሃዋርያ ጳውሎስ ንሰብ ኤፌሶን ናይ ቤተ ክርስቲያን ስልጣን ከረድኦም ከሎ፣ ኣብ ልዕሊ ኩሉ ዝስመ ዘበለ ስም። ዋው፣ ከመይ ዝበለ ስልጣን እዩ! ቤተ ክርስቲያን ኣብ ልዕሊ ኩሉ ዝስመ ዘበለ ስም ስልጣን ኣለዋ። ርእሲ እያ። እግዚኣብሔር ይመስገን። መስራቲኣ የሱስ ክርስቶስ፣ ዘየቋርጽ ሓይላ ድማ ባዕሉ የሱስ ክርስቶስ። እግዚኣብሔር ይመስገን። ኣሜን። ናይ ቤተ ክርስቲያን ሓይሊ ናይ የሱስ ክርስቶስ ሓይሊ ስለ ዝኾነ፣ ቤተ ክርስቲያን መለኮታዊ ሓይሊ ኣለዋ። እቲ ናይ ቤተ ክርስቲያን መለኮታዊ ሓይሊ ድማ ተራእዩ ዝጠፍእ ሓይሊ ደይኮነ፣ ዘየቋርጽ ሓይሊ። ኣሜን። ዘየቋርጽ ሓይሊ፣ ዘይሰዓር ሓይሊ። ሃሌሉያ። እግዚኣብሔር ከምቲ ቀደም ሕጂ እውን ከምኡ ኣሎ። እግዚኣብሔር ይመስገን። ደኺሙ ድዩ እግዚኣብሔር? ኣይደኸመን። ሃሌሉያ። ስለዚ ናይ ቤተ ክርስቲያን ሓይሊ ድማ ኣይደክምን እዩ። ኣይደክምን እዩ። እግዚኣብሔር ይመስገን። ስለዚ እምበኣር የሕዋተይ፣ ናይ ቤተ ክርስቲያን መስራቲ የሱስ ክርስቶስ እዩ። ናይ ቤተ ክርስቲያን ተልእኾ ድማ መስቀል እዩ። እታ ስእሊ እንተ ትርከብ ክንደይ ጽቡቕ ምኾነ። እሂዳኒ ኣይትረኽበትን። ስእሊ ሂበዮ ነይረ። ብስእሊ እየ ሎም መዓልቲ ክሰበኽ ክምህር ተዳልየ መጽየ። ኣጋጣሚ ይኮነትለይን። የሱስ ጎይታ እዩ። ናይ ቤተ ክርስቲያን መስራቲ መን እዩ? ተልእኾ ቤተ ክርስቲያን ድማ መስቀል እዩ። ኣሕዋተይ፣ መስቀል ክንብል ከለና ከምቲ ንብዙሓት ዝመስሎም ብዕንጨይቲ ዝተሰርሐ፣ ብሓጺን ዝተቐጥቀጠ ደይኮነ፣ ቃል መስቀል። ኣሜን። ቃል መስቀል ነቶም ዝድሕኑ ሓይሊ፣ ነቶም ዝጠፍኡ ድማ። ስለዚ ናይ ቤተ ክርስቲያን ተልእኾ እንታይ እዩ ይብል ኣለኹ? መስቀል። ንመስቀል ኣብ ሰለስተ ክንከፍላ ኢና። ኣብቲ ርእስኹም ሰኣልዋ እሞ ንመስቀል ኣብ ርእስና ንስኣላ። መስቀል ኣብ ሰለስተ ትኽፈል። ንላዕሊ ዝሕንጸጽ ኣለዋ፣ ንጎኒ ዝሕንጸጽ ኣለዋ፣ ንታሕቲ ዝሕንጸጽ ድማ ኣለዋ። ኣነ ኣብቲ ስእሊ ከመይ ገይረ ኣቕሪበዮ ነይረ? እቲ ንላዕሊ ተሓንጺጹ ዘሎ ሕንጻጽ ብሰማያዊ ሕብሪ ገይረ እየ ኣቕሪበዮ ነይረ። እቲ ንጎኒ ተሓንጺጹ ዘሎ ሕንጻጽ ድማ ብቐይሕ ሕብሪ ገይረዮ ነይረ። እቲ ናብ ታሕቲ ዝሕንጸጽ ድማ ቀጠልያ ሕብሪ። እቲ ሰማያዊ፣ እቲ ቀይሕ፣ እቲ ቀጠልያ መልእኽቲ ኣለዎ። እቲ ንላዕሊ ዝሕንጸጽ ሰማያዊ ሕንጻጽ ምስቲ ሰማያዊ ዓለም ዘራኽበካ ክኸውን ከሎ፣ እቲ ብጎኒ ተሓንጺጹ ዘሎ ቀይሕ ሕንጻጽ ድማ ምስቲ ደገ ዓለም የራኽበካ። እቲ ታሕቲ ብቀጠልያ ተሓንጺጹ ዘሎ ሕንጻጽ ድማ ምስ ውሽጢ የራኽበካ ማለት እዩ። ስለዚ ብመሰረት እዚ ሕጂ ክገልጾ ዝጸናሕኩ ተልእኾ ናይ ቤተ ክርስቲያን ንላዕሊ፣ ንደገ፣ ንጎኒ፣ ንታሕቲ ድማ ንውሽጢ። ንላዕሊ ኣምልኾ እዩ፣ ወርሺፕ፣ ንደገ ምዝርጋሕ ወንጌል እዩ፣ ኢቫንጀሊዝም፣ ንታሕቲ ድማ ንውሽጢ ምህናጽ ስጋ ክርስቶስ፣ ኤዲፊኬሽን። ቤተ ክርስቲያን በዘን ሰለስተ ነጥቢ ተልእኾኣ ትፍጽም። ወይ እውን እግዚኣብሔር ንቤተ ክርስቲያን ተልእኾ ሂቡ ኣብ ገጽ ምድሪ ክትዓዪ ዝገበራ፣ ኣምባሳደር ክትከውን ዝገበራ በዘን ሰለስተ ነጥብታት እዩ። ቀዳማይ ኣምልኾ፣ ካልኣይ ምዝርጋሕ ወንጌል፣ ሳልሳይ ድማ ምህናጽ ስጋ ክርስቶስ። ኣብ 45 ደቂቕ ንሰለስቲኡ ኣርእስቲ ክንመሃሮ ኣይንኽእልን ኢና። ግዜ ክሳዕ ዘፍቀደለይ ግን ክኸይድ እየ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። እቲ ቀዳማይ ንላዕሊ ኢልናዮ ዘለና ምስ ሰማያዊ ዓለም ዘራኽበካ ኣምልኾ። ኣምልኾ እስኪ በሉ። ኣምልኾ። የሕዋተይ፣ ከም ቤተ ክርስቲያን ቀዳማይ ዕላማ መእከቢና ኣምልኾ እዩ። እቲ ቀዳማይ ናይ መእከቢና ሚስጥር፣ እቲ ቀዳማይ ዝተኣከብናሉ ምኽንያት ኣምልኾ እዩ። መዝሙር 102 ካብ ፍቕዲ 19 ክሳብ 22 እተንብቡለይ። መዝሙር 102 ካብ ፍቕዲ 19 ክሳብ 22። መዝሙር 102 ፍቕዲ 19 ክሳብ 22። እታ ዝደለኽዋ ነጥቢ እኳ ጽሒፈያ ኣለኹ፣ ኩላ ከተንብቡለይ ስለ ዝደለኹ እየ። ኩሎም ኣህዛብን መንግስታትን ኣብ ጽዮን ንስም እግዚኣብሔር፣ ኣብ ኢየሩሳሌም ድማ ንምስጋንኡ ክነብሩ ኢሎም ንእግዚኣብሔር ከገልግልዎ ምስ ተኣከቡ፣ እግዚኣብሔር ንብኽያት እሱራት ክሰምዕ፣ ነቶም ንሞት ዝተመደቡ ምእንቲ ክፈትሖም ካብ ልዕልና መቕደሱ ረኣየ። ኣሜን። ካብ ሰማይ ናብ ምድሪ ኣንቆልቂሉ ጠመተ። ኣሜን። ኣሜን። ኧረ ኣሜን ንበል። ኣሜን። ሃሌሉያ። እግዚኣብሔር ይባረኽ። ንምስጋናኡ ክነግሩ ኢሎም ንእግዚኣብሔር ከገልግልዎ ምስ ተኣከቡ። ንምስጋንኡ ክነግሩ ኢሎም ንእግዚኣብሔር ከገልግልዎ እንታይ ምስ ገበሩ? ምስ ተኣከቡ። የሕዋተይ፣ ቀዳማይ ዕላማ መእከቢና ንእግዚኣብሔር ከነምልኾ፣ ንእግዚኣብሔር ከነኽብሮ፣ ንእግዚኣብሔር ክንውድሶ፣ ንእግዚኣብሔር ልዕል ልዕል ከነብሎ። እግዚኣብሔር ይመስገን። ኣሜን። እቲ ቀዳማይ መእከቢና እምበኣር እዚ እዩ። ምኽንያት መእከቢና ነቲ ዝተፈጠርናሉ ዕላማ መታን ክንነብር እዩ። ዝተፈጠርናሉ ዕላማ ድማ ንኽብሪ ውዳሴኡ እዩ። ንኽብሪ ውዳሴ መታን ክንከውን ድማ ዳግም ብክርስቶስ ኢየሱስ ተወሊድና ኣለና። ካብ ርእስና ከይከውን የሱስ ጎይታ ኢልና ከምቲ ዝግባእ ንእግዚኣብሔር ዝኸውን ክብሪ ክንህብ መንፈስ ቅዱስ ምሳና ኣሎ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ስለዚ እምበኣር ናይ ምእካብና ምኽንያት እንታይ እዩ? ኣምልኾ እዩ። መእከቢና ምኽንያት ኣምልኾ ምዃኑ እንተ ደኣ ፈሊጥና ክንባረኽ ኢና። እግዚኣብሔር ይመስገን። ቤተክርስትያን ካልእ ስራሕ የብላን። ካብዚ ሰለስተ ነጥቢ ወጻኢ ቤተክርስትያን ካልእ ተልእኾ የብላን፣ ካልእ ኣጀንዳ የብላን፣ ካልእ ስራሕ የብላን። ስራሕ ቤተክርስትያን ቀዳማይ ንእግዚኣብሔር ምምላኽ እዩ፣ እቲ ካልኣይ ወንጌል መንግስቲ ኣምላኽ ምስፋሕ እዩ፣ እቲ ሳልሳይ ድማ ንሓድሕዳ እናተሃናነጸት ናብ ምልኣት ክርስቶስ ምብጻሕ እዩ። ኣሜን። እግዚኣብሔር ይመስገን። እይ ፓስተር፣ ነዚ ክንገብር እንዲና ዘለና። እያ፣ እግዚኣብሔር ይመስገን። ናይ ቤተክርስትያን ሓሳብ፣ ናይ ቤተክርስትያን ምኽሪ፣ ናይ ቤተክርስትያን ተልእኾ እዚ እዩ። ስለዚ ሎሚ ንሕና ድማ ተኣኪብና ኣለና። እግዚኣብሔር ይመስገን። ደስ ዶ የብልን ንእግዚኣብሔር ከተምልኽ ክትእከብ? ስብሓት ንሽሙ ይኹን። እስኪ ክሓተኩም፣ ተኣኪብናስ ኣለና። መን እዩ ኣካቢና? ፓስተር? ኣካቢና መን እዩ ንገሩኒ። ክርስቶስ ኢየሱስ ወይ ድማ ብሽም የሱስ ኢና ተኣኪብና ዘለና። እግዚኣብሔር ይመስገን። ማቴዎስ 18:20፣ ክልተ ወይ ሰለስተ ኮይኖም ብስመይ ኣብ እተኣከብሉ ኣነ ኸኣ ኣብኡ ኣብ ማእኸሎም። እግዚኣብሔር ኣብ ማእኸልና ኣሎ ኣሕዋተይ። ክንደየኖት ትኣምኑ? እግዚኣብሔር ኣብ ማእኸልና ኣሎ። ብስም ኣምላኽ ኮይንና ካብ ሰለስተ ንላዕሊ ተኣኪብና ኣለና። እግዚኣብሔር ይመስገን። እግዚኣብሔር ድማ ከም ቃሉ ኣብ ማእኸልና ኣሎ። ሃለሉያ። እስኪ እዚ ኣዋጅ እዚ ንኣውጆ፣ እግዚኣብሔር ኣብ ማእኸልና ኣሎ በሉ። እግዚኣብሔር ኣብ ማእኸልና ኣሎ። ኣሜን። መቸም ይኣምን እግዚኣብሔር ኣብ ማእኸልና ከም ዘሎ ትጠራጠር ዘይኣምን ልቢ ኣብ መንጎና የለን። ሎሚ እግዚኣብሔር ኣብ ማእኸልና ከም ዘሎ ዝጠራጠር ወይ ዘይኣምን ልቢ እንተ ደኣ ሃልዩና ኮይኑ፣ ኣርጊጸ ኣነ ክነግረኩም፣ እግዚኣብሔር ኣብ ማእኸልና ኣሎ። እግዚኣብሔር ኣብ ማእኸልና ኣሎ። ደኺምና፣ በርቲዕና፣ ነፊዕና፣ ሓሚቕና፣ ዝኾንና ንኹን ብዘየገድስ፣ ብሽም ኣምላኽ ስለ ዝተኣከብና፣ ኣኼባና ኣኼባ ህያዋን እዩ። ሃለሉያ! እግዚኣብሔር ዘለዎ ኣኼባ ኢና ንእከብ። ስለዚ እግዚኣብሔር ኣብ ማእኸልና፣ ኣሜን። ደጊምኩም እስኪ በልዎ፣ እግዚኣብሔር ኣብ ማእኸልና ኣሎ እስኪ በሉ። ሃለሉያ! ሎሚ ኣዒንቲ ክኽፈት እዩ። እግዚኣብሔር ኣብ ማእኸልና ከም ዘሎ ክትርእዮ ኢኺ። ሎሚ ኣዒንትና ክኽፈት እዩ። ብናይ ቃሉ ሚስጥር የዒንትና ተኸፊቱ እግዚኣብሔር ብግርማ ክብሩ ኣብ ማእኸልና ከም ዘሎ ርኢናዮ ክንወጽእ ኢና። ሃለሉያ! የሱስ ጎይታ እዩ። የሱስ ጎይታ እዩ። ትሕቶ ሓደ ነገር እዩ። እግዚኣብሔር ኣብ ማእኸልና ኣሎ። ከረጋግጸልኩም፣ ዘለዋውያን 26:11 እንታይ ኢሉ? ማሕደረይ ኣብ ማእከሎም ክገብር እየ፣ ነፍሰይ ከኣ ኣይትፍንፍኖምን ኢሉ። እግዚኣብሔር ኣይንዕቀናን ኣሕዋተይ። እግዚኣብሔር ኣይፍንፍነናን ኣሕዋተይ። ኣምላኽና ክበሃል ብኣና ዘይሓፈረ እግዚኣብሔር ስሙ ንዘለኣለም ብሩኽ ይኹን። ስሙ ንዘለኣለም ይባረኽ። ሃለሉያ። እግዚኣብሔር ኣይፍንፍነክን እዩ። እግዚኣብሔር ኣይፍንፍነካን እዩ። እግዚኣብሔር ኣይንዕቀክን እዩ። እግዚኣብሔር ኣይንዕቀካን እዩ። ዝኾንካ ኩን ብዘየገድስ ማሕደር እግዚኣብሔር ኣብ ማእኸልና ኣሎ። እግዚኣብሔር ብግርማ ክብሩ ኣብ ማእኸልና ኣሎ። ሃለሉያ። ስለዚ እግዚኣብሔር ኣብ ማእኸልና ከም ዘሎ ኣረጋጊጽና ኣለና። ከነረጋግጽ ግባኣና እዩ። ድሕሪ እዚ ጥቕሲ ዝጠራጠር ልቢ ክህሉ ኣይግባእን። እንተኾነ ግን እቲ ማእኸልና ዘሎ እግዚኣብሔር ይንቀሳቐስ ዶ ኣሎ? ይሰርሕ ዶ ኣሎ? እታ ሓያል ቅልጽሙ ትዓዪ ድያ ዘላ? እዚ ሕጂ ሕቶ ምልክት እዩ። ምኽንያቱ ማቴዎስ 18 ፍቕዲ 20፣ ብስመይ ክልተ ወይ ሰለስተ እንተ ደኣ ተኣኪብኩም ኣነ ኣብ ማእኸልኩም ኣለኹ ኢሉ። ክልተ ካባኻትኩም ኣብ ምድሪ ብዝልምንዎ እንተ ተሰማምዑ ካብ ኣቦ ክወሃቦም እዩ እብለኩም ኣለኹ። ናይ እግዚኣብሔር ሓይሊ ክግለጽ፣ ናይ እግዚኣብሔር ግርማ ክግለጽ፣ ናይ እግዚኣብሔር ኢድ ክትዓዪ እንተ ደኣ ኮይኑ ናተይ ናታትኩም ምስምማዕ ኣገዳሲ እዩ። ናተይን ናታትኩምን ውህደት ኣገዳሲ እዩ። ስምረት ናይ ሓድሕድና ኣገዳሲ እዩ። ፍቕሪ ናይ ሓድሕድና ኣገዳሲ እዩ። ብዘይ ስምረት፣ ብዘይ ውህደት፣ ብዘይ ስምምዕ፣ ብዘይ ፍቕሪ፣ ብዘይ ሓድነት፣ እቲ ማእኸልና ብግርማ ክብሩ ተገሊጹ ዘሎ እግዚኣብሔር ክዓዪ ኣይኮነን፣ ኣይዓይን እዩ። ካብ እግዚኣብሔር ተቐቢልና ክንወጽእ፣ ገጽ እግዚኣብሔር ርኢና ክንወጽእ እንድሕር ኮይኑ፣ ናተይን ናትኩምን ምስምማዕ ከድልየና እዩ፣ ኣሕዋተይ። ክንሰምር ኣለና፣ ናብ ሓደ ልቢ ክንመጽእ ኣለና። ቤተክርስትያን ማለት ሓደ እዋን ምሂረዮ ነይረ ኣብዚ፣ ካብ ሓጢኣትን ዓለምን ወጺኦም ንሓደ ዓላማ ዝተኣከቡ ህዝቢ ማለት እዩ። ናይ ገዛእ ርእሶም ሓሳብ ገዲፎም ንናይ ሓደ ዓላማ፣ ናይ ሓባር ዓላማ ከተግብሩ ዝተኣከቡ ህዝቢ። ስለዚ ናይ ሓባር ዕላማ ሃልይካ፣ ናይ ሓባር መደብ ሃልይካ፣ ናብ ሓድነትን ፍቕርን ናብ ስምምዕን መጺኻ፣ እግዚኣብሔር ኣብ ማእኸልካ ብኽብሩ ይግለጽ። እግዚኣብሔር ይመስገን። ስለዚ እምበኣር ድፍረት ኣይትቑጸሩለይ። እግዚኣብሔር ክብሩ ኣብ ማእኸልና ከይገልጽ ሓኒቕዎ ዘሎ ዘይምስምማዕና እዩ። ክንዲ እቲ ብዝሕና ክንድኡ እዩ ልብና። ክንሰማማዕ ኣለና ኣሕዋተይ። ንሓንቲ መንግስቲ ክንዓዪ ተጸዊዕና፣ ንሓንቲ መንግስቲ ክንወርስ ድማ ተጸዊዕና ኣለና። ኣሜን ኣሜን ዶ? ኣሜን ዶ? ስለዚ ናይ እግዚኣብሔር ክብሪ ክግለጽ ክንጽሊ ንኽእል ኢና። ብዙሕ እዋን እውን ጸሊና ኣለና። ግና ካብ ጉይይ ምውዓልሲ ክሳድ ምሓዝ እዩ። ንስመር ሎሚ። ንሰማማዕ። ናብ ፍቕሪ ንምጻእ። ናብ ሓድነት ንምጻእ። እግዚኣብሔር ክብሩ ማእኸልና ክገልጽ ክንርእዮ ኢና። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። እግዚኣብሔር ብነገር ኩሉ ኣብ ማእኸልና ክግለጽ እዩ። ፈውሲ ዝደለየ ፈውሲ ሒዙ ክኸይድ እዩ። ምጽንናዕ ዝደለየ ተጸናኒዑ ክኸይድ እዩ። ሎሚ እውን የለን ኣይኮነን፣ ኣሎ፣ እግዚኣብሔር ይመስገን። ግን ብምልኣት ናይ እግዚኣብሔር ኢድ ክትግለጽ እዩ ድለለ። ብምልኣት እግዚኣብሔር ይመስገን። ሃሌሉያ። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ይመስገን። እግዚኣብሔር ብግርማ ክብሩ ኣብ ማእኸልና ኣሎ። ተሰማሚዕና ድማ ገጽ እግዚኣብሔር ክንደሊ ኢና። እግዚኣብሔር ድማ ክብሩ ማእኸልና ክገልጽ እዩ። እግዚኣብሔር ይመስገን። ኣሜን ኣሜን በሉ። ሃሌሉያ። የሱስ ጎይታ እዩ። ክብሪ ኣምላኽ ክግለጽ ኣይናፍቕን ዲና? ሃረርታናን ጽምኣትናን ንሱ ዶ ኣይኮነን? ትምህርትን ተኣምራትን ክኸውን እግዚኣብሔር ይመስገን። ኣህዛብ ኣሉ ዘይብልዋ ናይ እግዚኣብሔር ሓይሊ ኣብ ማእኸልና ክትግለጽ፣ እዚ ዶ ኣይኮነን ናፍቖትና? ኣምላኽ ኣማኑኤል ቸርች ናይ ብሓቂ ህያው ኣምላኽ እዩ። ነቲ ኣምላኽ እቲ ዝተንከየ ወይልኡ ተባሂሉ ክሳዕ ዝግለጽ፣ ክብሪ ኣምላኽ ኣብ ማእኸልና ክግለጽ ኣይንደልን ዲና? ከም ሓንቲ ነፍሲ ኮይንና ክንዓይ ይግባኣና። ሓንቲ ነፍሲ። ሓደ ነፍሲ ኾንካ እንተ ደኣ ወጺኻ፣ ንጸላኢ ትዕወተሉ ኢኻ። ጸላኢ ናይ ቤተ ክርስቲያን ሓይሊ ይፈልጦ እዩ። ቤተ ክርስቲያን ዘየቋርጽ ዘላለማዊ መለኮታዊ ሓይሊ ከም ዘለዋ ዲያብሎስ ኣጸቢቑ እዩ ዝፈልጥ። እቲ ሓይሊ እቲ መታን ከይግለጽ፣ እታ ቀዳመይቲ ዝገብራ ነገር እንተ ደኣ ሃልዩ እንታይ እያ መስለኩም? ናብ ውሽጥኻ ኣትዩ እዩ ዝዝርገካ። ንሓድሕድካ ከም ዘይትሰማማዕ እዩ ዝገብረካ። ናይ ሓደ ዕላማ ከም ዘይህልወካ፣ ናይ ሓባር ራእይ ከም ዘይህልወካ ይገብር። ብዝጠቅምን ዘይጠቅምን ትፈላለ። እግዚኣብሔር ምሕረት ይግበረልና። ኣምላኽ ምሕረት ይግበረልና። እዚ ነገር እዚ ሎማዓንቲ ፎእ ኢልና ከነውፅኦ ኢና ካብ ማእኸልና። ኣሜን ኣሜን ዶ? ስምረት ክኸውን፣ ሓድነት ክኸውን፣ ፍቕሪ ክኸውን፣ ናይ እግዚኣብሔር ክብሪ ክግለጽ። ሃሌሉያ! የሱስ ጎይታ እዩ። እግዚኣብሔር ግን ጥርጥር የብልናን፣ ብግርማ ክብሩ ኣብ ማእኸልና ኣሎ። ኣሎ። ኣብ ማእኸልና ኣሎ። እስቲ ንሕና ከም ምንታይ ኣለና? ንሕና ከበይ ኣለና? መልሲ፣ እግዚኣብሔር ኣብ ማእኸልና እንተ ደኣ ኣልዩ፣ ንሕና ከበይ ኣለና? ኣብ ዙርይኡ ኣለና። ከቢብናዮ ኣለና። ኣሜን። እግዚኣብሔር ኣብቲ ማእኸል ኣሎ። ንሕና ድማ ከቢብናዮ ኣለና። እግዚኣብሔር ይመስገን። መዝሙር 76 ፍቕዲ 11፣ ኣቱም ኣብ ዙርይኡ ዘለኹም ኩልኹም ገጸ በረኸት ነቲ ዘፍርህ ኣቕርብሉ። ሃሌሉያ። ኣብ ዙርያ ኣምላኽ ዲና ዘለና? ንእግዚኣብሔር ኣምላኽ ሒዝናዮ ዝመጻና ገጸ በረኸት። ብፍቕሪ ጎይታ ክሓተኩም እየ። ተሲእኹም ኣቕርብሉ። ተስኡ። ንእግዚኣብሔር ሒዝናዮ ዝመጻና ገጸ በረኸት እንታይ ድዩ? ትኽእሉ እስኪ ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ እዚ ክንእሶ እዩ። እግዚኣብሔር ይባርኽኩም። ኮፍ በሉ። ነቲ ማእከልና ዘሎ እግዚኣብሔር ዘምጻእናዮ ገጸ በረኸት ብልግሲ ከነቕርብ ይግባኣና። ኣብ ጎንኻ ንዘሎ ሰብ ከምኡ በሎ፣ ንኣምላኽ ዘምጻእካዮ ገጸ በረኸት ብልግሲ ኣቕርበሉ በሎ። እንታይ ደኣ ክስታይ ዝኾንኩም ኮንኩም ትስምዑኒ ኣለኹም? ንእግዚኣብሔር ገጸ በረኸት ሒዝኩም ዝመጻኹም ዶ ይትመስሉ? ናብ ቤት እግዚኣብሔር ጥራይካ ይምጻእኒ። ባዶ ኢድካ? ፍጹም። ናብ ቤት እግዚኣብሔር ክትመጽእ ከለኻ፣ እግዚኣብሔር ከም ዘሎ ኣሚንካ፣ ንዕኡ ዝኸውን ገጸ በረኸት። ኣቱም ዘምጻኹም ካልኣይ ሳዕ ሰውእሉ መስዋእቲ ምስጋና። ሃሌሉያ። ኣሜን፣ ኣሜን፣ ኣሜን። የሱስ ጎይታ እዩ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ኣምላኽና ይኹን። ጥራይ ኢድካ ኣይትምጻእ በልዎ። ድሕሪ ሕጂ ናብ ቤት ኣምላኽ ጥራይ ኢድካ ኣይምጻእን እዩ በልዎ። ጥራይ ኢድካ ኣይምጻእን እዩ። ኣሜን። ንእግዚኣብሔር ገጸ በረኸት ሒዝካ ትመጽእ። እግዚኣብሔር ይመስገን። ኣሜን፣ ኣሜን። የሱስ ክርስቶስ ጎይታ እዩ። ስለዚ ቤተ ክርስቲያን ቤት መቕደስ ህያው ኣምላኽ እያ። ኣመንቲ ድማ ካህናት እዮም። እዛ ቤተ ክርስቲያን ናይ እግዚኣብሔር ቤት መቕደስ ህያው ኣምላኽ እያ። ንስኻትኩም ድማ ካህናት ኢኹም። ስለዚ ንርእስኹምን ንውዳሴኹምን ናብ ቅድሚ ኣምላኽ ቅቡል መንፈሳዊ መስዋእቲ ጌርኩም ተቕርቡ። ኣነ በሉ፣ ንርእሰይን መስዋእቲ ምስጋናይን ቅቡል መንፈሳዊ መስዋእቲ ገይረ ገጸ በረኸት ከቕርበሉ ናብ ቤት እግዚኣብሔር መጺአ ኣለኹ። ኣሜን። ክልተ ነጥቢ ክንርኢ ኢና። ሮሜ 12 ፍቕዲ 1፣ ሮሜ 12 ፍቕዲ 1 ዳርጋ ኩላትና ንፈልጣ ጥቕሲ እያ። ንስጋኹም ቅዱስን ህያውን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም። ንስጋኹም ቅዱስን ህያውን ባህ ዘብል መስዋእቲ ጌርኩም ንእግዚኣብሔር ኣምላኽ እንታይ ክትገብርዎ? እምዕደኩም ኣለኹ ኢሉ። ዕብራውያን 13 ፍቕዲ 15 ድማ፣ እምበኣርስ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና፣ ማለት ንስሙ ዝእመና ፍረ ከናፍር ነቕርብ ኢሉ። ክልተ ዓይነት መስዋእቲ ምስጋና። እቲ ቀዳማይ መስዋእቲ ስጋኻ፣ እቲ ካልኣይ መስዋእቲ ትሕዝቶኻ። እግዚኣብሔር ንዓኻን ንትሕዝቶኻን እዩ ዝደሊ። እግዚኣብሔር ንዓኽን ንትሕዝቶኽን እዩ ዝደሊ። እግዚኣብሔር ንዓናን ንትሕዝቶናን እዩ ዝደሊ። ኣሕዋተይ፣ ብዙሕ እዋን መስዋእቲ ምስጋና ንስውእ ኢና። ዕልልታና፣ ኣምልኾና፣ ህያብና፣ መባእና፣ ዕሽርና፣ ኮታ ኩሉ ዓይነት መንፈሳዊ ንጥፈታት ንገብር ኢና። ኣብ ገለ ነገር ግን ንዘንግዕ። ንስጋና መስዋእቲ ጌርና ኣይነቕርቦን። ስለዚ መስዋእትና ኣብ ቅድሚ ኣምላኽ ቅቡል ኣይከውንን። የሕዋተይ፣ ቅቡል ዝኾነ መስዋእቲ እንተ ደኣ ሃልዩ፣ ዘይቅቡል መስዋእቲ እውን ኣሎ። መስዋእቲ ምስጋናና ኣብ ቅድሚ ኣምላኽ ቅቡል ክኸውን ብርእስና ንጀምር። ኣብ ጎንኻ ንዘሎ ሰብ ከምኡ በሎ፣ መስዋእቲ ምስጋናኻ ኣብ ቅድሚ ኣምላኽ ቅቡል ክኸውን ብርእስኻ ጀምር በልዎ። ትግርኛ ይጽሩይ ድዩ? ግልጺ እንዲ ሓቀይ? መስዋእቲ ምስጋናና ኣብ ቅድሚ ኣምላኽ ቅቡል መታን ክኸውንሲ ብርእስና ክንጅምር ኣለና። ንርእስኻ ቀሚጥካ ንመስዋእቲ ምስጋናኻ ኣምላኽ ኣይዕሾን እዩ። እግዚኣብሔር ኣይጥበርን እዩ ኣሕዋተይ። ክትዕልል ትኽእል ኢኻ፣ ከተመስግን ትኽእል ኢኻ፣ ክትሽብሽብ ትኽእል ኢኻ። ትማሊ እስራኤላውያን ገይሮሞ። ምስ ፍልስጤማውያን ንውግእ ክወጹ ከለዉ ታቦት ኣምሪሖም፣ ዘመርቲ ኣምሪሖም፣ ብምስጋና ብዕልልታ ምድሪ ክሳዕ ተንደቕድቕ ገይሮማ። እቲ ውግእ ተጀሚሩ። ኣዴኻ ከም ዝለኣኸትካ ኣይኮነን፣ ዕዳጋ ከም ዝጸንሓካ እዩ። እስራኤላውያን ተሳዒሮም። ፍልስጤማውያን ድምጺ ምስጋና እስራኤል ምስ ሰምዑ ርዒዶም፣ ፈሪሖም እዮም ነይሮም። ምኽንያቱ እግዚኣብሔር ኣብ ማእከል ምስጋና ዝርከብ ኣምላኽ ምዃኑ ኣጸቢቖም ይፈልጥዎ እዮም። እንተኾነ ግን እስራኤል ሓደ ነገር እዮም ዘንጊዖም። ንርእሶም መስዋእቲ ገይሮም ከየቕረቡ፣ ንምስጋናኦም ጥራይ። ካህናት ተባሂሎም በዓል ፊንሃስ ኣብ ቤተ መቕደስ ዝገብርዎ ዝነበሩ እቲ ታሪኽ ይነግረና እዩ። ካብቲ ንኣምላኽ ኢሉ ዝመጸ ንርእሲኦም ክገብሩ፣ ምስተን ዝመጻ ዝነበራ ድማ ክረኽሱ። ኤሊ እውን ከም ኣቦ ይገንሕ ኣይነበረን፣ ስቕ ኢሉ እዩ ነገር ዝርኢ ነይሩ፣ ዝዕዘብ ነይሩ። ስለዚ ከም ቀደም ዘለኻ መሲልካ ውሕጅ ከይወስደካ ዝበሃል ኣዘራርባ ኣሎ። ከም ቀደም ዘለዉ መሲልዎም ምስ ሓይሎም ወፂኦም ተሳዒሮም። እግዚኣብሔር ግን ኣይሰዓርን እዩ። እግዚኣብሔር ግን ኣይሰዓርን እዩ። የሕዋተይ፣ ንሕና ክንሰዓር ንኽእል ኢና። እቲ ማእኸልና ብግርማ ክብሩ ተገሊጹ ዘሎ እግዚኣብሔር ግን ኣይሰዓርን እዩ። ስብሓት ንሽሙ ይኹን። ሃሌሉያ። እስኪ ንጎይታ ክብሪ ሃብዎ። ነቲ ኩሉ ሳዕ ዝስዕር እግዚኣብሔር። ሃሌሉያ። ኩሉ ሳዕ ምስ ሰዓረ እግዚኣብሔር ስብሓት ንሽሙ ይኹን። ስብሓት ንሽሙ ይኹን። ሰዓት ይረኣየኒ የለን። ደሓን ዶ ኣለኹ ፓስተር? ኦኬ። የሱስ ጎይታ እዩ። የሱስ ጎይታ እዩ። ስለዚ ቅድም ንስጋኻ ብድሕሪኡ ወኣምላኽ በሉ። ኣብዛ ሰዓት እዚኣ ንርእሰይ ንኣኻ ባህ ዘብል ቅዱስ መስዋእቲ ገይረ የቕርበልካ ኣለኹ። ኣሜን። ነቕርብ ኢና ኣሕዋተይ፣ ነቕርብ ኢና ከም መቕራብሲ። እንምለስ ከዓ ኮይንና። ዝተሰውአ በሉ ኣይምለስን እዩ። ስዋኣት ዶ ሰሚዕኹም ኣለኹም? ኣለውና ዶ ስዋኣት? መሊኦም ተመሊሶም ድዮም? ተሰዊኦም ከይዶም ሓሊፎም። ሓሳቦም ሓንቲ እያ ነይራ፣ ናጽነት። ሓሳቦም ሓንቲ እያ ነይራ፣ ሃገር። ስለዚ ንዓኣ ክብሉ ተሰዊኦም ከይዶም ሓሊፎም። ሰማያዊ ሓሳብ እንድሕር ኣሊእካ፣ ሰማያዊ ኣጀንዳ እንድሕር ኣሊእካ፣ ሓንሳብ ምስ ሰዋእካዮ ይትምለሶን ስጋኻ። እረ ኣሜን በሉ። እረ ኣሜን በሉ። ሰማያዊ ሓሳብ ክትወስድ፣ ዘላለማዊ ህይወት ክትወስድ ዝተሰወአ ይምለስን እዩ ኣሕዋተይ። ጸገምና እዚ እዩ። ንስውእ ግና ኸኣ ንምለስ። ኩሉ ብኢድና ኮይኑ እግዚኣብሔር ይርዳኣና። ኣምላኽ ይርዳኣና። ስለዚ እግዚኣብሔር ይመስገን። ቅድም እንታይ ይብል ኣለኹ? ስጋኻ ብድሕሪኡ ምስጋናኻ። እግዚኣብሔር ሲ ባህ ኢልዎ ንኣቤልን ንመስዋእቱን ጠመተ ይብለና። ሎማዓንቲ እግዚኣብሔር ባህ ኢልዎ ንዓናን ንመስዋእትናን ክጥምት እግዚኣብሔር ይመስገን። ኣሜን። ቃልካ ሓቂ እዩ። ብቃልካ እንታይ ግበሮም? ቀድሶም። ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም። ሃሌሉያ። ስቕ ኢሉ ይኮነን ናይ እግዚኣብሔር ቃል ዝመጽእ ዘሎ። ኣባኺ ክዓልብ እዩ፣ ባኻ ክዓልብ እዩ። ክትልወጥ ኢኻ። ሃሌሉያ። ኩሎም ደቅኺ ካብ ቃል ኣምላኽ ዝተምሃሩ ክኾኑ እዮም። ሰላም ደቅኺ ድማ ዓቢ ክኸውን እዩ። ሃሌሉያ። ካብ ቃል እግዚኣብሔር ትመሃር፣ ትቕየር፣ ካልእ ሰብ ድማ ትኸውን። ኣሜን። ቃል እግዚኣብሔር በሉ። ቃል ሓቂ እዩ። ብመንቆርቆር እምነት እንተውሒጥካዮ ሓቂ ግብረካ፣ ሓቂ ልምደካ፣ ብሓቂ መላልሰካ። እንተይ ዘየልዩ ካልእ እዩ ማለት እዩ። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ዮሃንስ 4:23 ክሳብ 24 ከነንብብ ኢና። ዮሃንስ 4 ካብ 23 ክሳብ 24። ኣምላኽ መንፈስ እዩ፣ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግብኦም። ኣቦ ከምዚኦም ዝበሉ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽእ እያ፣ ንሳ ኸኣ ሕጂ እያ። ኣሜን። ሕጂ እያ እስኪ በሉ። እግዚኣብሔር በሉ መንፈስ እዩ፣ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግባእ። እታ መዓልቲ ድማ ሕጂ እያ እሞ፣ ኣብዛ ሰዓት እዚኣ ብመንፈስ ብሓቂ ኮይነ ንእግዚኣብሔር ኣምላኽ ዝግባእ ኣብ ቅድሚኡ ቅቡል ዝኾነ መንፈሳዊ መስዋእቲ እስዋእ ኣለኹ። ኣሜን። እግዚኣብሔር ይመስገን። ብመንፈስን ሓቅን ኮይንና ከነምልኾ ከለና፣ እቲ ብማህሌት እስራኤል ዝነብር እግዚኣብሔር ኣብ ማእኸልና ሽዑ ክዓይ ይጅምር። ኣብ ማእኸልና ክንቀሳቐስ ይጅምር። ኣብ ማእኸልና ክሰርሕ ይጅምር። ሃለሉያ፣ ሃለሉያ። ብሓቅን ብመንፈስን ኮይንና ንእግዚኣብሔር ዝግባእ ክብሪ፣ ንእግዚኣብሔር ዝግባእ ምስጋና፣ ንእግዚኣብሔር ዝግባእ ዕልልታ፣ ንእግዚኣብሔር ዝግባእ ውዳሴ፣ ኩሉ ዓይነት መንፈሳዊ መስዋእቲ ከነቕርብ ከለና፣ ናይ ምስጋና ሓይሊ ኣብ ማእኸልና ይግለጽ። ሃለሉያ፣ ሃለሉያ። እግዚኣብሔር ይመስገን። ሎማዓንቲ ኣሕዋተይ፣ ከምኡ ርዳእኒ ብቲ ውሽጠይ፣ ናይ ምስጋና ሓይሊ ኣብ ማእኸልና ክግለጽ እዩ። ናይ ምስጋና ሓይሊ ኣብ ማእኸልና ክግለጽ እዩ። ምስጋና ሓይሊ ኣለዋ። ሃለሉያ። ምስጋና ሓይሊ ኣለዋ። ግብረ ሃዋርያት 16 ካብ 25 ክሳብ 33 ናይ ምስጋና ሓይሊ ክንርኢ ኢና። ግብረ ሃዋርያት 16 ካብ 25 ክሳብ 33። ፍርቂ ለይቲ ምስ ኮነ ድማ፣ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ፣ መሰረት እታ ቤት ማእሰርቲ ክሳዕ ዘናውጽ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩሎም መቑሕ እውን ተፈትሐ። እቲ ሓላዊ እሱራት ድማ ምስ ተበራበረ ኸኣ፣ እቲ ማዕጾ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ፣ ሰይፉ መሊሑ ርእሱ ክቐትል ደለየ። ጳውሎስ ከኣ፣ "ኩላትና ኣብዚ ኣሎና እሞ፣ ኣብ ርእስኻ እከይ ኣይትግበር" እናበለ ዓው ኢሉ ጨደረ። ኣሜን። የሱስ ጎይታ እዩ። እቲ ታሪኽ ኩላትና ኢና ንፈልጦ። ጳውሎስ ንሓንቲ ጠንቋሊት ካብ ናይ ጥንቁልና ዓለም ብናይ እግዚኣብሔር ሓይሊ ሓራ ምስ ገበራ፣ ጎይተታ እቶቶም ከም ዝጎደለ ፈሊጦም ንጳውሎስን ሲላስን ብኽስዮም ናብ እስር ቤት የእትዮሞም። ጳውሎስን ሲላስን ኣብ እስር ቤት ምስ ኣተዉ፣ ታሪኽ ከም ዝነግረና፣ ብሰንሰለት እዮም ኣእዳዎምን ኣእጋሮምን ተኣሲሮም ዘለዉ። ይኹን እምበር፣ ንዝተፈጠረሉ ዕላማ ክነብሩ ኣይጸገሞምን። ሎሚ እንታይ እዩ ኣሲርካ ዘሎ? እንታይ እዩ ኣሲርክ ዘሎ? ነቲ ዝተፈጠርናሉ ዕላማ ከይንነብር ዝኣስረናሲ ብዙሕ ነገራት ኣሎ፣ ኣሕዋተይ። እንታይ ዝበሃል ምስላ ኣሎ? ኣብ ትኪ፣ ብራቮ፣ ኣብ ጥቓ ትኪ ዘሎ ቆልዓ ኣብ ቀረባ ኮይና፣ ኣሕዋተይ፣ ንእሽተይ ነገር ትንክፍ እንድሕር ኣቢላሃናሲ፣ ነቲ ዝተፈጠርናሉ ዕላማ ምንባር ይሰኣነና። ናብ ኮምፕሌን ንኣቱ። ንእሽተይ ነገር እኮ እያ ረኺባሃካ። ንጳውሎስ ዝረኸቦ ኣይረኸበካን፣ ንሲላስ ዝረኸቦ ኣይረኸበካን። ንእሽተይ ነገር ትትንክፈካ እሞ ትወጽእ። ናብ ኮምፕሌን ትኣቱ፣ ናብ ምጉርምራም ትኣቱ። ይዕበ ይንኣስ ብዘየገድስ፣ ንዝተፈጠርካሉ ዕላማ ከይትነብር ኣሲርኪ፣ ኣሲርካ ዘሎ ሎሚ ክፍታሕ እዩ፣ እግዚኣብሔር ይመስገን። ጳውሎስን ሲላስን ምንም ክሕዞም ኣይከኣለን። ንተኣሰር፣ ዝተፈጠርናሉ ዕላማ ግን ንውዳሴ እዩ ነይሩ፣ ንምስጋና እዩ ነይሩ። ስለዚ ስራሕና ንቕጽል፣ ሃለሉያ! ስራሕና ንቕጽል፣ ሃለሉያ! ደስ ትብለኒ ዘረባ ኣላ፣ ዘረባ ክልቃሕ መዓት እየ። እግዚኣብሔር ይመስገን። የዕራብ ዝምስልዋ ምስላ ተባሂላ እንድያ ወፅያ። እቲ ገመል፣ እቲ ከልብኸ? ሰይጣን ነባሒ እዩ እስኪ በሉ ኣሕዋተይ። ሰይጣን ነባሒ እዩ፣ ካብ ምንባሕ ኣየቋርፅን እዩ፣ ካብ ምንባሕ ዓዲ ውዒሉ ኣይተርፍን እዩ። ንስኻ ግን ካብ ምኻድ ኣይተቋርፅ፣ ኪድ፣ ሃለሉያ። ስለዚ ንዝተፈጠርሉ ዕላማ ከይነብሩ ሰይጣን የእትይዎም፣ ግን ከምኡ ኣይኮነን። ከመስግኑ ጀሚሮም፣ ክውድሱ ጀሚሮም፣ ክዕልሉ ጀሚሮም። ሃለሉያ! ምስጋና ሰንሰለት ትብንጥስ፣ ምስጋና መሰረት ተነቓንቕ፣ ምስጋና ካብቲ ኣቲኻዮ ዘለኻ ተውፅእ። ሃለሉያ! ተፈቲሖም፣ እግዚኣብሔር ይመስገን። ብመንፈስን ሓቅን ኮንክን እግዚኣብሔር ኣኽብርዮ። ብመንፈስን ሓቅን ኮንካ ንእግዚኣብሔር ኣኽብሮ። ካብቲ ኣሲርካ፣ ኣሲርኪ ዘሎ ክትፍታሕ፣ ክትፍትሒ ኢኺ። እግዚኣብሔር ይመስገን። ሎሚ ይፍታሕ ክኾነልና እዩ። ሃለሉያ፣ ኣሜን። ይፍታሕ ዶ ክኾነልና? ሃለሉያ። ይፍታሕ ክኸውን እዩ ሎማዓንቲ። እግዚኣብሔር ይመስገን። ክንፍታሕ ኢና። ከም ዝተፈትሐት ብተይ ድማ ንጎይታ ክንዕንድር ኢና። ሃለሉያ። ክንጎየሉ ኢና። ሃለሉያ። የሱስ ክርስቶስ ጎይታ እዩ። ምስጋና ንጳውሎስን ሲላስን እንታይ ገይራቶም? ኣውፂኣቶም። ኣውፂኣቶም ጥራይ ኣይኮነትን፣ ምርኮ ድማ ተመሊሱ። ሓላዊ እስራት ምስ ስድራ ቤቱ ናብ ጎይታ መፂኡ። ብምስጋና ምርኮ ምለስ እዩ ሓወይ። ብምስጋና ምርኮ ይምለስ እዩ። ፈሪሑ ሓላዊ እስራት ራዕራዕ ኢሉ ኣብ ርእሱ ሕማቕ ነገር ክገብር ምስ ሓሰበ፣ ስቶፕ ኢልዎ ጳውሎስ። ኩላትና ኣብዚ ኣለና፣ ገለ እከይ ኣብ ልዕሌኻ ኣይትግበር። ብጣዕሚ እዩ ዝባርኸኒ እቲ ጽሑፍ። መብራህቲ ምጽኡለይ ኢሉ ራዕራዕ እናበለ እናፈርሐ ንበዓል ጳውሎስ ከይዱ ሰገደሎም። ክድሕን እንታይ ክገብር ይግብኣኒ ኢልዎም። ጳውሎስ ዶ ሰቢኹ እዩ? ሲላስ ዶ መስኪሩ እዩ? ክብሪ ኣምላኽ ምስ ተገለጸ ምርኮ ተመሊሱ። ሃለሉያ! የሕዋተይ፣ ናይ እግዚኣብሔር ክብሪ ማእኸልና ክግለጽ ከሎ ምርኮ ሽዑ ክበዝሕ እዩ። ሃለሉያ! እዚ ክጸበና እግዚኣብሔር ይመስገን። ኣሜን፣ ሃለሉያ! ኣርባዕተ ሓሙሽተ ኣማኑኤል ቸርች ክህሉ እዩ ኣብ ሂውስተን። ኣሜን፣ ኣሜን ዶ? ክብሪ ኣምላኽ እንድሕር ተገሊጹ በቃ በሽበሽ ሽዑ። እግዚኣብሔር ይባረኽ። መዝሙር ዳዊት 40 እንታይ ኢሉ? ንእግዚኣብሔር ተዓጊሰ ተጸበኽዎ፣ ንሱ ድማ ደኒኑ ንኣውያተይ ሰምዐ። ካብ ረግረግ ጸብሪ፣ ካብ ጉድጓድ ጥፍኣት ኣውፅኣኒ። ኣእጋረይ ኣብ ከውሒ ኣቒሙ፣ ስጉምተይ ኣጽንዖ። ሓድሽ መዝሙር ምስጋና ንኣምላኽ ኣብ ኣፈይ ኣንበረ። ብዙሓት ዝሪኦም ክፈርሁ እዮም፣ ናብ እግዚኣብሔር ድማ ክውከሉ እዮም። ሃለሉያ! ኣሜን። ናይ እግዚኣብሔር ክብሪ እንድሕር ተገሊጹ፣ ኣማንን ዘይኣማንን ራዕራዕ ብል እምበር ፈርሕ። እቲ ሓያል እግዚኣብሔር ብቕልጽሙ እንድሕር ተገሊጹ፣ ራዕዲ ኸውን እምበር፣ ፍርሓት ኸውን እምበር። ራጋዲን ኣናማሶ ፕራባጋያ። ኣሜን። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ሃለሉያ። ይገለጽ እዚ ክብሪ እዚ ኣሕዋተይ። ይገለጽ እዚ ክብሪ እዚ። ሃለሉያ። ብዙሓት ናብ እግዚኣብሔር ክውከሉ ክጅምሩ እዮም። ብዙሓት፣ ሒደት ኣይኮነን ዝበለ፣ ዓበይትን ንኣሽቱን፣ ኣወዳትን ኣዋልድን፣ ኣቦታትን ኣዴታትን፣ መራሕትን ተመራሕትን፣ ኮታ ኩሉ ናብ እግዚኣብሔር ክውከል ክጅመር እዩ። ልሳን ኩሉ ንጎይታ የሱስ ክርስቶስ ክዕልል እዩ። ብርኪ ኩሉ ድማ ንየሱስ ክዕጸፍ እዩ። ሃለሉያ። መዓስ? ኣሜን። ናይ እግዚኣብሔር ክብሪ ተተገሊጹ። ስለዚ ምስጋና እዚ ትገብር፣ ካብ ማእሰርቲ ፈቲሓ ተውፅኣካ፣ ምርኮኻ ድማ ትመልሰልካ። ኣንቱም ኣሕዋተይ፣ በጃኻትኩም፣ በጃኻትኩም፣ ብምሕረት ኣምላኽ ኢሉ መጽሓፍ ቅዱስ፣ ኣነ እውን ከምኡ ክብል፣ ብምሕረት ኣምላኽ ተቋደስቲ ናይ ምስጋና ክንከውን፣ ተኻፈልቲ ናይ ምስጋና ሓይሊ ክንከውን፣ ንስጋናን መስዋእትናንሲ ኣብ ቅድሚ ኣምላኽ ቅቡል መስዋእቲ ጌርና ነቕርቦ። ሽዑ ናይ እግዚኣብሔር ክብሪ ይግለጽ። ሽዑ ምፍታሕ ይመጽእ። ሽዑ ምርኮ ምምላስ ይመጽእ። እግዚኣብሔር ይመስገን። ብእምነት እውን ሽዑ ኢኻ ትብርትዕ። ኣብርሃም ካብ ኡር ናይ ከለዳውያን ምስ ተጸውዐ፣ "ክባርኸካ እየ፣ በረኸትካ ከም ከዋኽብቲ ሰማይ፣ ከም ሑጻ ምድሪ ክገብሮ እየ" ተባሂሉ ምስ ተጸውዐ፣ 25 ዓመት እዩ ተጸብዩ ነቲ እግዚኣብሔር ዝሃቦ ተስፋ ክረክብ። ግን ሓደ ነገር ይፈልጥ ነይሩ ኣብርሃም፣ እግዚኣብሔር መን ምዃኑሲ ይፈልጥ ነይሩ። ኩሉ ዝኽእል እግዚኣብሔር ምዃኑ ፈሊጥዎ። ስለዚ ዝበሎ ዝገብር፣ ዝተዛረቦ ዝፍጽም፣ ዘይጠዓስ፣ ኣብ ቃሉ ጸኒዑ ዝነብር ኣምላኽ ምዃኑ ስለ ዝፈለጠ፣ ንኣምላኽ ክብሪ እናሃበ ንምእማን በርትዐ እምበር ኣይደኸመን ይብለና እቲ ጽሑፍ። ሃለሉያ። ክዳን ምስጋና ለቢስካ፣ ኩሉ ሳዕ መስዋእቲ ምስጋና ንእግዚኣብሔር ክትስውእ ከለኻ፣ ኣብ ጸጽባሕ ብእምነት ትብርትዕ፣ ኣብ ጸጽባሕ ብእምነት ትሓይል። እግዚኣብሔር ይመስገን። ኣሜን። ስብሓት ንሽሙ ይኹን። ካልእ ኣብ ዮናስ እንተ ደኣ ርኢናዮሲ፣ ታሪኽ ናይ ዮናስ ኩላትና ንፈልጦ ኢና። ዮናስ ብዘይ ምእዛዙ ናብ ከብዲ ዓሳ ተደርብዩ። ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን። ንዮናስ ካብ ከብዲ ዓሳ ዘውፅኦ እንታይ ምዃኑ ትፈልጡ? ምስጋና እዩ። ዮናስ ካልኣይ ምዕራፍ ፍቕዲ 10 እንተ ደኣ ርኢኹሞ፣ ንኣምላኽ መስዋእቲ ምስጋና ክስውእ ኣሉ እየ ምስ በለ፣ እግዚኣብሔር ድማ ናብ ንቑጽ ምድሪ እንታይ ገበሮ? ተፍኦ። እግዚኣብሔር ናብ በረኸት ክተፍኣኩም እዩ። እግዚኣብሔር ናብቲ ንሱ ዘዳለዎ ምኽሪ ክተፍኣኩም እዩ። እግዚኣብሔር ናብቲ ንሱ ዘዳለዎ ክብሪ ክተፍኣካ እዩ። ክዳን ምስጋና ለቢስካ ኣመስግኖ። ብሂግኒ እሞ ኣናገፈኒ፣ ካብ ጸቢብ ናብ ገፊሕ ኣውፅኣኒ። ዋው፣ ክንደይ ይጸብብ ከብዲ ዓሳ። ከመይ ጸቢብዎ ነይሩ ኸውን ዮናስ? ብዝተፈላለየ መንገዲ ሎሚ ነገር ኩሉ ከም ኣፍ ዕንቂ ዝጸበበኪ ወይ እውን ዝጸበበካ ሓው ሓፍቲ ክትህልው ትኽእል። ኣብዚ ወላ እውን እቶም ብደገ ፕሮግራማትና ትከታተሉ ዘለኹም ኩለኹም፣ ክዳን ምስጋና ለቢስኩም ንእግዚኣብሔር ቅቡል መስዋእቲ እንተ ደኣ ኣቕሪብኩም፣ እግዚኣብሔር ካብ ጸቢብ ናብ ገፊሕ ክተፍኣኩም እዩ። ሃለሉያ። እግዚኣብሔር ክተፍኣና እዩ። ኣሜን። ክተፍኣና እዩ። ሃለሉያ። ራሕቦት ክኾነልና እግዚኣብሔር ይመስገን። ኣሜን። ራሕቦት። ሃለሉያ። እግዚኣብሔር ከርሕበልኪ፣ እግዚኣብሔር ከርሕበልካ። ከም ቤተ ክርስቲያን ካብ ዘለናዮ ንላዕሊ እግዚኣብሔር ናብ ራሕቦት ከሰጋግረና፣ ጓሂ ሓዲግካ ክዳን ምስጋና ምልባስ። ሃለሉያ። የሱስ ዝመጸ ክዳን ምስጋና መታን ከልብሰና እዩ። ኣሜን። የሱስ በሉ፣ ክዳን ምስጋና ከተልብሰኒ መጺእኻ ኣለኻ። ኣሜን። ሃለሉያ። መጺኡ ጥራይ ኣይኮነን ኣልቢስና፣ ኣሕዋተይ። ቀልዓለም ደይብሉ ለቢስክዮ ኢኺ። ሃለሉያ። ክዳን ምስጋና ከይተውፅዮ፣ ክዳን ምስጋና ከይተውፃዮ። ሃለሉያ። እዚ ብክርስቶስ ኢየሱስ ፍቓድ ኣምላኽ እዩ እሞ፣ ብኹሉ፣ ብኹሉ ኣሕዋተይ፣ ብምርካብን ምስኣንን፣ ብምሕማምን ምጥዓይን፣ ብቐትርን ብለይትን፣ ኩሉ ሳዕ ምስጋና። ሃለሉያ። ኩሉ ሳዕ፣ ኩሉ ሳዕ ኣመስግኑ ኢሉ። ስለምንታይ? ፍቓድ ኣምላኽ እዩ። ፍቓድ ኣምላኽ እዩ። ሓጻር መልሲ። ተወሳኺ መልሲ ግን ንደሊ። ስለምንታይ? ምርኮ ክምለስ። ስለምንታይ ብነገር ኩሉ ተመስግን እንተኢልኩምኒ ግን፣ ነገር ኩሉ ንሰናይ ከም ዝድግፈካ ስለ ትፈልጥ። ነገር ኩሉ ንሰናይካ እዩ እሞ ብኹሉ መስግን። በላ ተባሃሉ። ሃለሉያ፣ እግዚኣብሔር ይመስገን። ኣሜን። ካልእ ምስጋና ኣብ ልዕሊ ጸላእትኻ ተዓውተካ እያ። ኣብ ካልኣይ ዜና መዋእል 20 ንረኽቦ ኢና። ዳዊት እውን ኣብ መዝሙር 27 ሎሚ ኣብቶም ዝኸቡኒ ጸላእተይ ብእልልታ ደው ክብል እየ ኢሉ። እግዚኣብሔር ይመስገን። ኣሜን። ኣሜን ዶ? ኣብ ልዕሊ ጸላእትኻ ክትዕወት ትገብረካ ምስጋና። ካብ ብዝሒ ሰራዊት ኣይኮነን፣ ካብ ብዝሒ ጽዋራት ኣይኮነን፣ ካብ ጉይይ ምውዓል ክሳድ ምሓዝ እብለኩም ኣለኹ። እግዚኣብሔር ይመስገን። ክዳን ምስጋና ለቢስካ እንተ ደኣ ገጢምካዮ ትዕወት። እግዚኣብሔር ይመስገን። ስም ክትብል ኣይትውዕልን ኢኻ። ሃለሉያ። ኣሜን። ኣይትውዕልን ኢኻ። ኣይትውዕልን። እግዚኣብሔር ይመስገን። ክዳን ምስጋና ለቢስካ ትገጥሞ። ኣቱም ደጌታት ርእስኻትኩም ኣልዕሉ ኢሉ። እቲ ልዑል እንታይ ይገብር ኣሎ? መን እዩ እሞ ክሕዘኩም? እግዚኣብሔር ምሳኹም ኮይኑ እንተ ደኣ ወጺኹምሲ መን ይሕዘኩም? እስኪ ንገሩኒ። ዝሕዘካ ሓይሊ የለን። ዝሕዘኪ ሓይሊ የለን። ቀልጢፍካ ምዝማት ኣሎ፣ ፈጢንካ ምምራኽ ኣሎ። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። ካልእ ቀጽሪ ያሪኮ ብምንታይ ፈሪሱ? ብምስጋና ፈሪሱ። እግዚኣብሔር ይመስገን። እግዚኣብሔር ይመስገን። ናይ መወዳእታ ሓንቲ ቃል ከነንብብ ኢና፣ ብኡ ክንውድእ ኢና። እግዚኣብሔር ይመስገን። ዮሃንስ 11:41። ዮሃንስ 11:41። ሓፍትና ኣስቴር ዓንተወይ ክትመርሓና ከላ ዝጨነወ ነገርና እንታይ ክኸውን እዩ ትብል ነይራ? እግዚኣብሔር ይመስገን። ዝተበላሸወ ነገርና ሎማዓንቲ ክዕረ እዩ። ኣሜን። ዝተበላሸወ ነገርኪ፣ ዝተበላሸወ ነገርካ፣ ዝጨነወ ነገርኪ፣ ዝጨነወ ነገርካ ሎማዓንቲ ብምስጋና ህይወት ክሰኩዕ እዩ። እግዚኣብሔር ይመስገን። እስኪ ኣንብበለይ። ድሕርዚ ነቲ እምኒ ኣልዕልዎ። የሱስ ከኣ ኣዒንቱ ንላዕሊ ቋሕ ኣቢሉ፣ ኣቦ፣ ስለ ዝሰማዕካኒ ኣመስግነካ ኣለኹ። ጎይታናን መድሓኒናን የሱስ ክርስቶስ ኣብዚ ታሪኽ እዚ ሓንቲ ነገር ጥራይ እዩ ገይሩ። እቲ ታሪኽ ኩላትና ንፈልጦ ኢና። ኣልኣዛር ሞይቱ፣ ራብዕቲ ገይሩ፣ ጨንዩ፣ ኦሮማይ ተባሂሉ። የሱስ መጺኡ። የሕዋቱ ዝተዛረብኦ ዘረባ ንሱ እዩ ነይሩ። ኣብዚ እንተ ትነብር ነይርካስ ሓውና፣ ወይ እውን ቀልጢፍካ እንተ ትመጽእ ነይርካሲ ሓውና። ሕጂ ግን ኦሮማይ ራብዕቲ ገይሩ፣ ጨንዩ፣ ተባላሽዩ፣ ዝኸውን ነገር የለን ኢልወን። ኢለኖ፣ የሱስ ሓደ ነገር ኢልወን፣ እንተ ትኣምና ነይርክን ክብሪ ኣምላኽ ምርኤኽን። እመን ናይ እግዚኣብሔር ክብሪ ክትርኢ። እመኒ ናይ እግዚኣብሔር ክብሪ ክትርኢ። ብድሕሪኡ ግን ሓደ ነገር እዩ ገይሩ። ኣዕዳዉ ኣልዒሉሲ፣ ወኣቦ ስለ ዝሰማዕኻኒ የመስግነካ ኣለኹ። ሃለሉያ። ምስጋና ነልኣዛር ካብቲ ዝነበረቶ ኣውፂኣቶ። እግዚኣብሔር ይመስገን። ዝሞተ ነገርኪ ብምስጋና ክወፅእ እዩ። ሃለሉያ። እግዚኣብሔር ብቓሉ ገይሩ ይዛረበና ኣሎ ሎማዓንቲ። ኣነ መቓብራትኩም ክኸፍት እየ። እግዚኣብሔር መቓብራትና ክኸፍት መፂኡ ኣሎ። እግዚኣብሔር መቓብራትና ክኸፍት ብግርማ ክብሩ ኣብ ማእከልና ኣሎ። ሃለሉያ። መን ከልዕለለይ ነቲ እምኒ ትበሊ? መን ይኸልዕሎ ነቲ እምኒ ትበል? ክዳን ምስጋና ለቢስካ ንላዕሊ ጠምት፣ ተላዒሉ ክጸንሓካ እዩ። ሃለሉያ። ካብ ዘለናዮ ተሲእና እስከ ከነመስግኖ ኢና ንጎይታ። ሃለሉያ።